ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ብሉጻት ህዝቢ ኣምላኽ፣ ከመይ ጸኒሕኩም? ኣነ ሓውኹም ሰላሓዲን እየ። ሎሚ ድማ ከምቲ ኩሉ ግዜ ንመዓልቲ ዝኸውን ቃል ሒዝና ንመጽእ፣ ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና ሒዝና ቀሪብና ኣለና። ሎሚ ድማ ነዚ መዓልቲ ዝኸውን ንገለ ሰባት ምጽንናዕ፣ ምብርታዕ፣ ጸጋ ምክፋል ዝኸውን ቃል ህይወት ክንካፈል ኢና። ሎሚ እንካፈሎ ቃል ክሓልፍ እዩ ኣጆኹም ዝብል እዩ። ክሓልፍ እዩ ኣጆኹም። ክልተ ነገር ኣብ ህይወትኩም ከም ዝፍጸም ርግጸኛ ኩኑ። ንስኹም ከም ትሓልፉን እቲ ክሓልፍ ዘለዎ ሽግር፣ ጸበባ፣ ማዕበል እውን ከም ዝሓልፍን። እስኹም ክትሓልፉ ኢኹም፣ እስኹም ክትሳገሩ ኢኹም። እቲ ኣብ ህይወትኩም ትርእይዎ ዘለኹም ግዝያዊ ጸበባ፣ ግዝያዊ መከራ፣ ንሱ እውን ክሓልፍ እዩ። ስለዚ ኣጆኹም። ምናልባሽ ሎሚ ኣብ ዝተፈላለየ ናይ ህይወት ጸበባ ክትህልዉ ትኽእሉ ኢኹም። ገለ ብሓዳርኩም ኣብ ክትወጽዎ ዘይትኽእሉ ድመስለኩም ምዕራፋት ክትህልዉ ትኽእሉ ኢኹም። ናበይ ከም ተብሉ ጸቢብኩም ክኸውን ይኽእል እዩ። ምናልባሽ ዘለኹሞ ናይ ሓዳር ጎደና ኣመና ተሪርኩም ክኸውን ይኽእል እዩ። ኣጆኹም፣ እዚ ሕጂ ትበኽይዎ ዘለኹም ክሓልፍ እዩ። ጽባሕ ሰሓቕ ኣሎ። ኣጆኹም። ገሊኹም ብኢኮኖሚ ብብዙሕ ዓይነት መንገዲ ኣብዚ ሰዓት እዚ ትሓልፉ ትህልዉ ትኾኑ። ኣምላኽ ምሳኹም ዘየለ ክሳዕ ዝመስለኩም ኣብ ከምዚኦም ዓይነት ስምዒታት ንርእስኹም ወዲቓ ረኺብኩማ ክትኮኑ ትኽእሉ ኢኹም። ገለ ብዝተፈላለየ መንገዲ፣ ገለ ብጥዕና ጸገም ክኸውን ይኽእል፣ ገለ ብኣገልግሎትኩም ኣዝዩ ኣገልግሎት ከቢድኩም ክኸውን ይኽእል፣ ገለ ብቤተ ክርስቲያንኩም ኣዝዩ ከቢድኩም ክኸውን ይኽእል። በዚ ኮይኑ በቲ ብዝተፈላለየ ናይ ህይወት መንገዲ ትሓልፉ ዘለኹም ሰባት፣ ኣብ ዓቕሊ ጽበት ዘለኹም ሰባት፣ እምበርከ ክሓልፍ ድዩ፣ እምበርከ ክወግሕ ድዩ ትብሉ ዘለኹም ሰባት፣ መኣስ እየ ነዚ ነገር እዚ ሓሊፈ ዝሪኦ ኢልኩም ትሳቐዩ፣ ተስቆርቁሩ ዘለኹም ሰባት፣ ሎሚ ንዓኹም ዝኸውን መልእኽቲ ኣለኒ። ክሓልፍ እዩ ኣጆኹም። እዚ መልእኽቲ ናይ መንፈስ መልእኽቲ እዩ። ክሓልፍ እዩ ኣጆኹም። ገለገለ ነገራት እውን ባዕልኹም ዘባላሸኹሞ ነገር ክኸውን ይኽእል። እዚ እውን ክሓልፈልኩም እዩ ኣጆኹም። ክሓልፍ እዩ ኣጆኹም። መጽሓፍ ቅዱስ ክዛረብ ከሎ ኣብ ኢሳያስ 43 ከምዚ እዩ ዝብል፣ ካብ 1፣ ሕጂ ግና ኣታ ያዕቆብ እቲ ዝፈጠረካ፣ ኣንታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል፣ ተበጅየካ እየ እሞ ኣይትፍራሕ፣ ብስምካ ጸዋዕኩኻ፣ ንስኻ ናተይ ኢኻ። ብማያት ምስ እትሓልፍ ምሳኻ ክኸውን እየ፣ ብውሕጅ ምስ እትሳገር ከኣ ኣይከጥሕለካን እዩ። ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይከህምኸካን እዩ። ርኢኹም፣ ኣብዚ ቃል ደስ ዘብል ሓደ ቃል ኣሎ። ካብቲ ማይ፣ ካብቲ ሓዊ፣ ካብቲ ሃልሃልታ ንላዕሊ እቲ ምስ እትሓልፍ፣ ምስ እትሳገር ዝብል ቃል ንዕኡ ኣቕልቡሉ። እግዚኣብሔር ኣምላኽ ንያዕቆብ ሓደ ተስፋ እዩ ዝህቦ ዘሎ። ብዝተፈላለየ ናይ ህይወት መከራ ከም ዝሓልፍ ነግሮ ኣሎ። ግን ኣብቲ ናይ ህይወት መከራ ዘጋጥሞ ግዜ ማያት እንዳበለ፣ ሓዊ እንዳበለ፣ ሃልሃልታ እንዳበለ ጸዊዕዎ ዘሎ፣ ኣብ ህይወቱ ዝተፈላለዩ ቻሌንጅታት፣ ወቕትታት ክመጹ ከለዉ፣ ዝፍትንዎ ምዕራፋት ክመጹ ከለዉ፣ ሽዑ ግን እንታይ ይብሎ ኣሎ ጎይታ? ምስ እትሓልፍ ኢልዎ። ርኢኹም? ምስ እትሳገር ኢልዎ። ለካ ክትሓልፍዎ ኢኹም ዝዘለኹሞ ጉዳይ፣ ለካ ክትሳገርዎ ኢኹም ዝዘለኹሞ ነገር፣ ለካ ኣብኡ ኣይክትወሓጡን ኢኹም፣ ለካ ኣብኡ ኣይክትተርፉን ኢኹም። ምኽንያቱ ኣምላኽ ከም ትሳገሩ እዩ ዝፈልጥ፣ ኣምላኽ ከም ትሓልፍዎ እዩ ዝፈልጥ። ስለዚ እግዚኣብሔር ኣምላኽ ኣብዚ ሎሚ ኣቲኹሞ ዘለኹም ምዕራፍ ከም ትሳገሩ ይኣምን እዩ፣ ከም ትሓልፉ ይኣምን እዩ። ነዚ ነገር እዚ ኸኣ ከም ዝረድአኩም ይፈልጥ እዩ። ስለዚ ነቲ ዘለኹሞ ማዕበል ኣይኮንኩምን ክትርእዩ ዘለኩም፣ ነቲ ዘለኹሞ ጸበባ ኣይኮንኩምን ክትርእዩ ዘለኩም። ነተን ደይሓልፋ ዝመስላ ናይ ህይወት መዓልታት ንዐአን ኣይትርኣይወን። ነገር ግን እታ ክትሓልፍ፣ እታ ክትሳገር ትብል ቃል ሓዝዋ። ክሳገር እየ፣ ክሓልፍ እየ ኢልኩም እመኑ። ምኽንያቱ ምስ እትሳገር እዩ ዝብል እቲ ቃል፣ ምስ እትሓልፍ እዩ ዝብል እቲ ቃል። ኩሎም ሎሚ ደው ኢሎም ትርእይዎም ዘለኹም ደው ብዘይብሉሉ ድመስሎም መዓልታት ሓሊፎም እዮም። ኩሎም ሎሚ በሪህሎም ትርእዩ ዘለኹም ብግብ ድበለ ጸልማት ሓሊፎም እዮም። ኩሎም ሎሚ ርሂሎም ትርእይዎም ዘለኹም ብዝተፈላለየ ዝጨንቓ መዓልታት ሓሊፎም እዮም። በታ እኪት መዓልቲ ምስ ኣስለጥኩም ደው ምባል መታን ክከኣለኩም እዩ ድብል ቃል ኣምላኽ። እታ እኪት መዓልቲ ክትመጸኩም ትኽእል እያ። ጸበባ ዘለዋ መዓልቲ ክትመጸኩም ትኽእል እያ። ነገር ከምቲ ንስኹም ዝዓቀድኩሞ ዘይኮነስ ኣንጻር ኣንጻርቲ ዝዓቀድኩሞ ጉዳይ ክኸደኩም ይኽእል እዩ። ብሰብ ክትከሓዱ ትኽእሉ ኢኹም። ዘይሓሰብኩሞ መከራ፣ ንፋሳት፣ ማዕበላት ንህይወትኩም ብየማነ ጸጋም ከናውጸኩም ይኽእል እዩ። እንታይ እየ ዝገብር ኣብ ምባል ክትበጽሑ ትኽእሉ ኢኹም። ኣቦታትና ኣብ ከምኡ ህይወት ኣትዮም ነይሮም እዮም። እንገብሮ ይጠፍአና ግና ግን ተስፋ ኣይንቆርጽን ኢሎም እዮም። ዝገብርዎ ጠፊእዎም ነይሩ እዩ ንበዓል ጳውሎስ። ይሲ ዝገብርዎ ጠፊእዎም ነይሩ እዩ ንበዓል ሃዋርያ ጳውሎስ። ነዞም ብእምነት ዓበይቲ ንብሎም ዘለና፣ ብእምነት ጀጋኑ ንብሎም ዘለና ኣቦታትና ንዕኦም እውን ጸቢብዎም ነይሩ እዩ። ግን ኣብ ጸበቦኦም ተስፋ ስለ ዘይቆረጹ ሓሊፎሞ፣ ኣብ ጸበቦኦም ደው ስለ ዘይበሉ ሰጊሮሞ። ኣሕዋተይ፣ ሎሚ ንዓኹም መልእኽቲ ኣለኒ። ኣበይ ኩነታት ኢኹም ዘለኹም? ኣጆኹም፣ ክትሳገሩ ኢኹም። ኣምላኽ ሰማይ ረድኤትኩም እዩ እሞ ክትሓልፍዎ ኢኹም። ኣብዚ ዘለኹሞስ ተዋሒጥኩም ኣይክተርፉን ኢኹም። ይመስል ይኸውን ዘይሓልፍ፣ ግን ክሓልፈልኩም እዩ ኣጆኹም። ይመስል ይኸውን ደይትወፅዎ እዚ ኩነታት፣ ኖ ኖ፣ ክትወፅዎ ኢኹም። ክንደይ ከምኡ ዓይነት ናይ ህይወት ምዕራፋት ሓሊፍኩም እንዲኹም። ትማሊ ኣይሓልፈንን እንድበልኩም መን መዓልታት የለዋን ድየን? መን ደኣ ኣሕሊፍኩም ሽዑ? እቲ ሽዑ ዘሕለፈኩም ሎሚ ንሱ ኣይተቐየረን። እቲ ትማሊ ከመይ ገይረ ክወፅእ እየ ዝበልኩሞ ምዕራፋት ዘውፀኩም ጎይታ ሎሚ እውን ንሱ ኣይተቐየረን። ስለዚ ኣጆኹም፣ ነፍሲ ወከፍ ናብ ህይወትኩም ዝመጻ ጸበባታት፣ ማዕበላት፣ ኣምላኽ ሰማይ ድማ ናብ ዝበለጸ ክብሪ ንኽትሳገሩ ኣብ ማእከል እቲ ማዕበልን ጸበባን ጸላኢ ዘምጽኦ መውጽኢ ማዕጾ ኣዳልዩልኩም ኣሎ። ስለዚ ነቲ ጸበባ ጸላኢ ዘምጽኦ እንዳሓሰብኩም ኣይትጨነቑ። ኣምላኽ ግን ኣብኡ ማዕጾ ከም ዝገበረልኩም ንዕኡ እንዳረኣኩም ተሓጎሱ። ምኽንያቱ መጽሓፍ ቅዱስ ከምዚ ይብል ኣብ ቀዳማይ ቆሮንጦስ እንድሕር ኬድና፣ ቀዳማይ ቆሮንጦስ ምዕራፍ 10 ጥቕሲ 13፣ ሰብ ክጸሮ ዘይክእል ፈተና ኣይበጽሐኩምን። ኣምላኽ እሙን እዩ እሞ ምስቲ ፈተናኹም ምጽዋር ምእንቲ ክትክእሉሲ መውጽኢ ገይሩልኩም ኣሎ። ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ። ዋው! እግዚኣብሔር ኣምላኽሲ ኢሉ ኣብ ጸበባኹም፣ ኣብ ግዜ ሽግርኩም፣ ኣብ ግዜ ፈተናኹም፣ ኣብ ግዜ እቲ መውጽኢ ዝሰኣንኩምሉ ዝመስለኩም ምዕራፋት፣ ወቕትታት ናይ ህይወትኩም፣ ሽዑ ኣምላኽኩም እሙን እዩ፣ ማዕጾ መውጽኢ ክገብረልኩም። መታን ከይትሕለሉ ልዕሊ ዓቕምኹም ክትፍተኑ ኣይሓድገኩምን እዩ። ስለዚ ደስ ይበልኩም። ኣይተካብድዎ ነቲ ነገር። ከቢድ እውን እንተኾነ ግን ልዕሊ ዓቕምኹም ኮይኑ ክሳዕ ዝጸቕጠኩም እግዚኣብሔር ኣይገድፎን ይብለና ኣሎ። ማዕጾ ኣዳልዩልኩም ኣሎ ኣምላኽ፣ መውጽኢ ተዳልዩልኩም ኣሎ። ስለዚ ኣበይ ኩነታት ኣለኹም ብዘየገድስ ክትወጹ ኢኹም። ኣበይ ነገር ኣለኹም ብዘየገድስ ክትወጹ ኢኹም። ካብ ናይ ፋይናንሻል፣ ናይ ቁጠባ ጸገም ክትወጹ ኢኹም። ካብ ናይ ሓዳር ጸገም ክትወጹ ኢኹም። ካብ ናይ ጥዕና ጸገም ክትወጹ ኢኹም። ካብ ናይ ዲፕሬሽን፣ ጽቕጠት ጸገም ክትወጹ ኢኹም። ካብ ናይ መከራ፣ ናይ ኣገልግሎት ጸገማት ክትወጹ ኢኹም። ክሓልፈልኩም እዩ ወላ ብኣገልግሎትኩም። ምኽንያቱ መጽሓፍ ቅዱስ ከምዚ ኢሉ ሃዋርያ ጳውሎስ ክዛረብ ከሎ ኣብ ካልኣይ ቆሮንጦስ ምዕራፍ 4 ዘገርም ቃል ኣሎ። ካልኣይ ቆሮንጦስ ምዕራፍ 4፣ ሃሌሉያ። ከምዚ ኢሉ ካብ ጥቕሲ 15፣ እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽ ምስጋና ምእንቲ ክዓዝዝ ኩሉ ዝኸውን ዘሎ ምእንታኹም ኢሉ፣ እቲ ሽዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እሞ፣ እቲ ናይ ወጻኢ ሰብና እንተበስበሰ እኳ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዜኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ኣሜን። ርኢኹም? ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ንምንታይ? እዚ ዘለናዮ ሽዓ ዝሓልፍ ቀሊል ጸበባና ኢልዎ። ኣይገርመኩምን? እስኹም ጥራሕ ደይኮንኩም ክትሳገሩ፣ እዚ ሒዝኩም ትርእይዎ ዘለኹም መከራ ኸኣ ክሓልፍ እዩ። ሽዓ ዝሓልፍ ቀሊል ጸበባና ኣጆኹም ክሓልፍ እዩ። ኣጆኹም ክትሳገሩ ኢኹም። ንስኹም ብሉጻትን ክቡራትን ኢኹም። ሻሎም።